إذاعة إرينا، صوت مستقل لإريتريا. ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ንሕጊ ንቕዋም ኢና፣ ኩሉና። እዚ ድምፂ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ንሕጊ ንቕዋም ኢና፣ ኩሉና። ዕምሪ ውልቀ መላኽን ስቓይናን ዘናውሐ ገደብ ኣልቦ ምኽኒት። ኤርትራ ድሕሪ ናይ 30 መሪር ናይ ብረታዊ ረጽሚ ዓመታት ኣብ 1991 ጸላኢ ተሳዒሩ ናጽነታ ጨቢጣ ምስ ተባህለ ዘይዓለለት ኣደን ዘይደበለ ኣቦን ኣይነበረን። ዘመነ ባርነት ኣኽቲሙ ዘመነ ሰላም ክኾነሉ ዘይተመነየ ኤርትራዊ ይኹን ፈታዊ ኤርትራውን ፍጹም ኣይነበረን። ኣብ ውሽጢ 7 ዓመታት ኣብ ዘይመልእ ግዜ ግን እቲ ካብ ኲናትን ወረ ኲናትን ጥራይ ዝረብሕ ብግዝያውነት ናብ ስልጣን ዝመጸ ናይ ኤርትራ ውልቀ መላኺ ነታ ተስፋ ዝተነብረላ ኤርትራ ናብ ዘይጠፍእ ኲናት ክሸማ ግዜ ኣይወሰደሉን። እቲ ኣብ ግንቦት 1998 ዝጀመረን ኣብ ግንቦት 2000 ዓመተ ምህረት ብውዕል ኣልጀርስ ዝተዛዘመን ግጭት ኢትዮ ኤርትራ መበገሲኡ ዕብዳን መዛዘሚኡ እውን ዕብዳን እዩ ነይሩ። ስለምንታይ ኤርትራ ኣብ 1998 ኣብ ኲናት ተጸሚዳ? ብኤርትራ ወገን ወያነ ዶብ ወሪሩ፣ ብኢትዮጵያ ወገን ከኣ ሻዕብያ ዶብና ወሪሩ ዝብል ናይ ሓሶት ወረ ብዘይ ምቁራጽ ንዓመታት ሰሚዕናዮ ኢና። ግጭት ኢትዮ ኤርትራ እምበኣር ድኽመት ተራ መሪሕነት ውልቀ መላኺ ኢሳያስን ጉጅልኡን ብንጹር ዘቃልዐት እያ ነይራ። ይኹን እምበር ኣብ ክንዲ ኣንጻር እቲ ቅዋም ከየተግብር ኢሉ ኲናት ዝወልዐ ናይ ውሽጥና ጸላኢ ብኣብ ማዕዶ ዘሎ ጸላኢ ክነመኽኒ ንርብዒ ዘመን መንገዲ ጸልማት ተጓዒዝናዮ። ስምምዕ ኣልጀርስ ኣብ ክንዲ ንረብሓ ህዝቢ ኤርትራን ህዝቢ ኢትዮጵያን ዝውዕል ንውልቀ መለኽቲ ትንፋስ ዝህብ ኮይኑ ብሓባር ደሚናሉ። ናይዚ ኩሉ ክሳራ መን እዩ ተሓታቲ ዝብል ብጉጅለ 15 ብዝፍለጡ ዝተላዕለ ሕቶ ክሳብ ሕጂ ወግዓዊ መልሲ ኣይተረኽቦን ጥራይ ዘይኮነ ንሳቶምን ስድራ ቤቶምን ሰፍ ዘይብል ክሳራን ዋጋን ከፊሎም። እቲ ኣይ ሰላም ኣይ ኲናት ዝበሃል ናይ 20 ዓመታት ሓሳረ መከራ ንሃገርናን ህዝብናን ናብ ድኽነት ንኢሳያስን ስርዓቱን ከኣ ንእገዳ ከም ዝቃልዑ እዩ ገይርዎም። ብኡ ንብኡ ድማ ካብ መድረኽ ምኽኒት ዶብ ናብ መድረኽ ምኽኒት እገዳ ክንሰግር ግዜ ኣይወሰደልናን። ጠንቂ እገዳ መን ነይሩ ንጎኒ ገዲፍና፣ ውሳነታት ባይቶ ጸጥታ ሕቡራት ሃገራት እንታይ ነይሩ ዝብል ሕቶ ግን ምዝካር ዘድልዮ እዩ። እቲ ብዕለት 23 ታሕሳስ 2009 ብውሳነ ባይቶ ጸጥታ ሕቡራት ሃገራት ዝጸደቐ ብቁጽሪ 1907 ዝፍለጥ ናይ እገዳ ውሳነ፣ ኤርትራ ካብን ናብን ኤርትራ ኣብ ቀረብ ኣጽዋርን ወተሃደራዊ ናውትን ክትክልከል ዝብል እዩ ነይሩ። እዚ እገዳ እዚ ኤርትራ ጽርግያ ከይትሰርሕ ወይ ገደብ ኣልቦ ወተሃደራዊ ታዕሊም ከይትዓጹ ዝኽልክላ ኣይነበረን። ኤርትራ ካብ ወተሃደራዊ ኣጽዋር ምግዛእ ምሕያባ ክጠቕማ እምበር ክጎድኣ ኣይምተገበአን። ምኽንያቱ ኤርትራ ድሕሪ ናይ 30 ዓመታት ዘየዕርፍ ደማዊ ኲናት ሰላም እምበር ኲናት ክትጸውር እትኽእል ሃገር ኣይነበረትን፣ ንሱ እውን ክውንነት ኣይኮነን። ኣብ 2018 ብሃንደበት ሓድሽ ናይ ኢትዮጵያ ቀዳማይ ሚኒስተር ኣብ ስልጣን ምስ መጸ፣ ኩሉ ጸገማትና ዘብቅዕ ዝመስሎ ሰብ ብዙሕ እዩ ነይሩ። ሓድሽ ዕርክነት ኣብይ ኣሕመድን ኢሳያስን ዘየሰራሰሮ ኢትዮጵያውን ኤርትራውን ዳርጋ ኣይነበረን። እቲ ዘይተሰራሰረ፣ እቲ ብገበታ ምኽኒት ን27 ዓመታት ኣብ ኤርትራ ጩራ ለውጢ ዘይረኣየ፣ ዕላማ ውልቀ መላኽ ገና ብኣጋ ዝተረድአ፣ ኣብ ደንበ ፍትሒ ዝተሰለፈን ኤርትራዊ ጥራይ እዩ ነይሩ። ቀዳማይ ሚኒስተር ኢትዮጵያ እምበኣር፣ ውዕል ኣልጀርስ ብዘይ ዝኾነ ይኹን ቅድመ ኩነት ተቐቢለዮ ኣለኹ ምስ በለን፣ ፓርላማ ኢትዮጵያ ነቲ ሓሳብ ብዓብላሊ ድምጺ ምስ ደገፎን፣ ኣብ ክንዲ እቲ ን20 ዓመታት ብኣይ ኲናት ኣይ ሰላም ኣብ ሰንፈላል ገቲሩና ዝነበረ ውዕል ኣልጀርስ ኣብ ባይታ ክትርጎም ምጥላብ፣ ማይ ዘይጠዓመ ምኽኒት ክንርዕም ኢና ተገዲድና። ቀዳምነትና ካብ ዶብ ምሕንጻጽ ናብ ወያነ ምጥፋእን ምሕላው ኢትዮጵያን ተሰጋጊሩ። ካብ ብደሃይ ዶብ ብደሃይ ኢትዮጵያ ተሻቒልና። ከም ውጽኢቱ ድማ ኤርትራ ንሳልሳይ ግዜ ኣብ እንዳማታ ኲናት ክትሕምብስ ኣሽሓት መንእሰያትና ኣህሊቕና። ገደብ ኣልቦ ምኽኒት ሕጂ እውን ኣየዕረፈን። ኢትዮጵያውያን ድሕሪ ኣስካሕካሒ ህልቂት ኤርትራ ዘይብሉ ውዕል ሰላም ክፍርሙ ንደቡብ ኣፍሪቃ ክጓዓዙ እዮም ተመኺሮም። ማሕበረሰብ ዓለም ንኤርትራ ካብቲ ውዕል ክንጽላ እንከሎ ብዘይ ምኽንያት ኣይነበረን። ኣብ ኤርትራ ዘሎ ናይ ውሑዳት ስርዓት ሽግር ኣብ ምፍጣር እምበር ሰላም ኣብ ምምጻእ ብቕዓት ከም ዘይብሉ ጽቡቕ ገይሩ ይፈልጥ ስለ ዝነበረ እዩ። ስምምዕ ፕሪቶርያ እውን ልክዕ ከም ስምምዕ ኢሳያስን ኣቢን ብግዜ በርዒነን። ሎሚ እታ ን20 ዓመታት ጽርግያ ከይንሰርሕ ከልኪላትና ዝተባህለት ወያነ፣ እታ መንእሰያትና ኣብ ድፍዓት ክበልዩ ፈሪዳትና ዝተባህለት ወያነ፣ መሓዛ ኤርትራ ኮይና ዝብል ወረ ክስማዕ ጀሚሩ ኣሎ። ሕጂ እውን ከም ቀደም ምሕዝነት ኢሳያስን ወያነን እምበር ምሕዝነት ህዝቢ ኤርትራን ህዝቢ ትግራይን ኣይኮነን። ፍቕሪ ኢሳያስን ኣቢን ኣብቂዑ፣ ፍቕሪ ወያነን ኢሳያስን ሓድሽ ዝበለየ ምኽኒት ከም ዝፍጠር ከኣ ከይደቀስካ ዝሕለም እዩ። እቲ ኣዝዩ ዘሕዝን ግን ንሕና ብገደብ ኣልቦ ምኽኒት ክንገላበጥ፣ እቶም መሬትና ብወያነ ተወሪሩ እንከሎ ቅዋም ሓቲትኩም ናይ ስርዓት ለውጢ ጠሊብኩም ተባሂሎም ኣብ ማሕዩር ዝበልዩ ዘለዉ ኣሽሓት ደቂ ህዝቢ ንሓዋሩ ምስኣንና እዩ። በቲ ኮይኑ በቲ እምበኣር ኣብ መወዳእትኡ እቲ ፍታሕ ኣብ ኢድና እምበር ኣብ ኣውሓስቲ ስምምዕ ሰላም ኣይኮነን ዘሎ። ኣውሓስቲ ስምምዕ ኣልጀርስ ኣበይ ከም ዘበሉ እውን ዝፍለጥ ነገር የለን። ኣውሓስቲ ስምምዕ ሰላም ኣቢን ኢሳያስን ንባዕሎም ኣብ ግጭት ኣትዮም ረብሖኦም እምበር ረብሓና ዘገድሶም ኣይኮነን። እቲ ሽግር ናይ ባዕልና፣ እቲ ፍታሕ ከኣ ካባና ጥራይ እዩ። ንሕና ብገደብ ኣልቦ ምኽኒታት ክንልሎ፣ ሃገርና ትበርስ፣ መንእሰያትና ይመኽኑ፣ ህዝብና ከኣ ከም ዋና ዘይብለን ጥሪት ይበታተን ኣሎ። እምበኣርከስ ምኽኒትና ኣብቂዑ፣ ሙሉእ ኣድህቦናን ዓቕምታትናን ናብቲ እንኮ ኣብ ኣስመራ ዓስኪሩ ዘሎ ናይ ውሽጥና ጸላኢ ክሳብ ዘይገበርና፣ ዕምሪ ውልቀ መላኽን ስቓይናን ብሓንሳብ ክነውሑ እዮም። ዓለም ለኻዊ ምንቅስቓስ ይኣክል ኤርትራውያን፣ ህዝባውነት፣ ጽምዶ፣ ሓደ ጸላኢ። ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ሕግን ቅዋም ኢና፣ ኩሉና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።